ኣሕዋተይ፣ ኣብ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከኣ እቲኤን ሓደሽቲ ሕጊ ካብቲኤን 13 ክነግረኩም እየ። እቲኤን ቀዳሞት ሰለስተ ኣብ ካልእ ቪድዮ ነጊረኩም ኣለኹ። እዚ ከኣ ብዛዕባ ስደተኛታት ዘሎ ሕግታት ማለት እዩ። ኣገዳሲ ከኣ ኣብ ጀርመን ምዃኑ ክነግረኩም ይደሊ፣ ግን ዳርጋ ርግጸኛ እየ ኣብ ካልእ ሃገራት ከማን ከምኡ ዝኣመሰለ ወይ ልክዕ ከምኡ ከማን ከምጹ ከም ዝኾኑ። በርከ ኩሉ ግዜ ኣብ ከምኡ ቀልጢፎም እዮም ዝለዋወጡ፣ እቲ ዝተዓወትሉ ስለ ዝነጋገሩ ማለት እዩ። ራብዐይቲ ካብቲኤን 10 ሕጂ እቲ ኣይደንቲቲ ናትካ እንድሕር ብጌጋ ሂብካ ወይ ናትካ ዶኩመንት ዘይኮነ ኣርኢኻዮም ክትኣቱ ከለኻ ወይ ፓስፖርት ከኣ ከምኡ፣ ዝኾነ ሽምካ ድዩ ልክዕ እንድሕር ዘይኮነ፣ እዚ ከኣኒ ብርግጸኛ እንድሕር ከምኡ ተረኺቡ ስኒ፣ ክስታይ፣ ክጥርዙኻ ተኽእሎ ኣሎ ማለት እዩ። ቅድሚ ሕጂ ሸለል እዮም ዝብልዎ ነይሮም። እንድሕር ከምኡ ረኺቦምልካ ከማን ብሕልፊ ካብ ናይ ውግእ ቦታ ወይ ክትሃድመሉ ዝነበርካ ዓዲ እንተኾይኑ ሸለል እዮም ዝብልዎ። እሱ ከማን ከም ገበን እንድዩ ዝቑጸር ነይሩ፣ ግን ብሰንኪ እቲ ኩነታት ናይ ሃገርካ ሸለል ክብልዎ ይፍትኑ ነይሮም ማለት እዩ። ከምኡ ሽምካ ድዩ፣ እቲ ዕለት ዝተወለድካሉ ድዩ፣ ካበይ ዓዲ ከም ዝመጻኻ ድዩ፣ ኩሉ እቲ ስእሊ ትጥቀመሉ ነቲ ፓስፖርት፣ እዚኢታት ኩሉ ወሳኒ እዩ። ናይ ብሓቂ ናትካ እንድሕር ዘይኮነ፣ ክስታይ ብቐሊሉ ክረኽብዎ ይኽእሉ እዮም ማለት እዩ። ብሕልፊ በዚ AI ከኣኒ ዝኾነ ክስታይ ተኽእሎ ኣለዎም በቲ ቴክኖሎጂ ቀልጢፎም ክረኽብዎ። ብኸምኡ ከኣኒ እዮም እዚ ሕግታት ዝያዳ ክዕወትሉ ዝኽእሉ። ሕጂ፣ ቀደም እንተዝደልዩ ከማን ቀሊል ኣይነበረን። ብርከ ንኣብነት ስእሊ እንድሕር ኣርኢኻዮም ናይ ሓደ ጸሊም ንዕኦም ከቢድ እዩ ከማን ከለልዩኻ፣ እስኻ ዲኻ ወይ ካልእ ሰብ እዩ። በቲ ቴክኖሎጂ ግን ብቐሊሉ ቀልጢፉ ከለልዮ ይኽእል እዩ። እስኻ ከም ዘይኮንካ፣ ካብ እቲ ሰብ እቲ ቴክኖሎጂ ይብርትዕ ማለት እዩ። ሶ፣ ሓደ፣ እንድሕር ከምኡ ተረኺቡ ከማን፣ ያ ብሕጋዊ ክሳብ 5 ዓመት ትቕጻዓሉ ተኽእሎ ኣሎ ማለት እዩ። እዚ ካብ ቀደሙ ዝነበረ እዩ። ግን ከምዚ ዝበልኩም ቀደም ሸለል እዮም ዝብልዎ ነይሮም፣ ሓድሽ ኣይኮነን። ድማ ኸኣ እንድሕር ከምኡ ረኺቦምልካ ኸኣ ጭራሽ ክሳብ 5 ዓመት ናብ ሸንገን ራውም፣ ናብቲ ኤውሮጳ ሸንገን ስምምዕ ዘለዎም ከም ዘይትኣቱ ክገብሩኻ ክእሉ እዮም። ከምዚኢታት እንድሕር ኣለካ ወይ ትጠራጠር እንድሕር ኮንካ ኣብ ናትካ ኩነታት፣ ከከም ኣብ ናይ ኢንዲቪድዋል እንድዩ ናይ ኩሉ ሰብ፣ ዝኾነ ጥርጣረ ወይ ፍርሓት እንድሕር ኣለካ ወይ ስክፍታ፣ ቀልጢፍካ ንዝኾነ ጠበቓ ናይ ከምኡ ፋኽ ኣንቫልት ናይ ኣውስለንዳሬሽት ማለት እዩ፣ ተኣምኖ ወይ ናይ ብሓቂ ከኣ ዝሓልየልካ ማለት እዩ፣ ንኸምኦም ክትማኸር ትኽእል ኢኻ። ወይ ድማ እዚኦም NGO ከማን ክትፍትን ትኽእል ኢኻ። ዝተፈላለዩ እዮም ዘለዉ። ኣብ ገሊኡ ሓደ ቪድዮ ገሊጸዮ ኣለኹ ናይ ቀደም። እዚ፣ መን መን እዮም ክሕግዙኻ ዝኽእሉ ኣብቲ ናይ ወረቓቕትኻ ኢለን ኤክስትራ ቪድዮ ሰሪሐልኩም ኣለኹ። ኣብኡ ኣብ ታሕቲ ከማን ጽሒፈዮ ኣለኹ። እሱኢታት ብዝያዳ ፈትሹ ወይ ኣብ ኢንተርኔት ሪሰርች ግበሩ። ፕሮ ኣስዩል ኣሎ፣ ካልእ ኸኣ ኣምነስቲ ኢንተርናሽናል፣ ግን ብዙሓት ካልኦት ኣለዉ። ኣብዚ ሕጂ በብሓደ ብክንዲ ዝነግረኩም፣ ፈትሽዎ ኢኹም ወይ ነንሕድኩም ኣብቲ ኮመንት ተነጋገሩ። እስኻትኩም ከ እንታይ ከምዚኢታት ዝኾነ ካብዚ ዝብሎ ዘለኹ ሕጊ ኣጓኒፍኩም ዶ ይፈልጥ? ሓቂ ሓይሽ መብዛሕትኡ እዚ ሕጊ ኣምጺኦሞ ዘለዉ ሓድሽ ከማን ኣይኮነን፣ ግን ከትርርዎ እዮም ዝደልዩ። ማለትስ ናይ ብሓቂ ኣብ ውዑል ከኣ ክፍጽምዎ ይደልዩ ማለት እዩ። ኣብ ውዑል ከውዕልዎ እዩ ዝበሃል፣ ክፍጽምዎ ይደልዩ። ብዝያዳ ስኒ፣ እዚ ከኣ ዝተፈላለየ ምኽንያታት እዩ ዘሎ። እቲ ሕብረተሰብ፣ ከም ቀደሙ በቲ ጉዳያት ናይ ወጻእተኛታት ዘሎ ኣብዛ ሃገር ቅያር ፈጺሙ ዘሎ ብብዝሒ ወጻእተኛታት ምምጽኦም፣ ኣይተሓጎሱን ኣለዉ። ሓደ እቲ ገበናት ስለ ዝበዝሐ ኣጸቢቑ ኣብ ስታቲስቲክ ማለት እዩ፣ ወይ ዝኾነ ነገር ዘጓንፍ ከምዚ ብኻራ ምትህርራም ድዩ፣ ዝኾነ እቲ ገበን ዝበሃል ማለት እዩ። እሱኢታት ስኒ ስታቲስቲክ እንድሕር ርኢኻዮ ኣጸቢቑ እዩ ቅያር ፈጢሩ ዘሎ። ከምዚ ነበረን ጀርመን። ጀርመን ስኒ ኣብ ድላይካ ግዜ ለይቲ ድዩ መዓልቲ ድዩ ኣብ ዝኾነ ዘለኻዮ ክትወጽእ ትኽእል ኔርካ። ሕጂ ግን እቲ ክራይም ስኒ የሰክፈካ እዩ ማለት እዩ። ኣብ ገሊኡ ከባቢ ብሕልፊ ብዝያዳ ማለት እዩ። እሱኢታት ከኣ እዩ ዝግድዶም ዘሎ። እቲ ህዝቢ ብጣዕሚ ስለ እቲ ናቶም ኣካይዳ ሸለልትነት ምባሎም ስለ ዝቃወምዎ እዩ እቲ ክስታይ ከምዚ ያ ቅያር ዝፍጽሙ ዘለዉ ድማ ከዓ ብብዝሒ ከዓ ሰብ ብዘይ ፍቓድ ስለ ዝኣቱ ዘሎ ልዕሊ ዓቕሞም ከዓ ስለ ዝኾነ። ሶ ሕጂ ምስቲ ጠበቓ ምስ ተማኸርካ ክልተ ኣለካ ማለት እዩ። ወይ በል እስኻ ስኒ ኢድካ ክትህብ ይሕሸካ፣ ክትነግሮም ይሕሸካ፣ ሽዑኡ ዓድኻ ክትከይድ ይሕሸካ ዝብለካ ክኸውን እዩ። ወይ ድማኒ ደሓን እዚ ስኒ ከምዚ ጌርና ካብ ባዕልና ተበጊስናስ ክነረድኦም ኢና፣ ካብ እስኻ ሕጂ ክትጽበይ ክሳብ ንዓኻ ዝረኽቡኻ ባዕልና ክንነግሮም ኢና። Gesetzliche Nachbesserung ይበሃል። ግን ብዝያዳ እሱ እዩ ዘማኽረካ። ምናልባት ከዓ ደሓን ሓንሳብ ሱቕ ኢልካ ተጸበይ ይብለካ ክኸውን። እዚ ኣነ ክብል ኣይክእልን እየ። እቲ ሓደ ክብለኩም ጥራይ ዝኽእል ግን ኣነ ዝኾነ ሕቶ ብዝኢታት ክምልስ ኣይክእልን እንድየ። ብዝያዳ እስኻትኩም ጠበቓ ክትደልዩ ኣለኩም፣ ወይ ድማ ከምዚኦም NGO፣ ወይ ድማ ሓደ ጽቡቕ እንታይ ምስ በልኩ ከዓኒ ከምዚ ስፖርት ግሩፕ ነንሕድሕድካ፣ እቲ ተመክሮ ዘለካ ነንሕድሕድካ ከማን ክትማኸር፣ ከመይ ጌርካ እንድሕር ሕጂ ንኣብነት ገለ ሽግር ነይርካስ እስኻ እንድሕር ተዓዊድካሉ ንኻልኦት ሰብ ምንጋር ከዓ ጽቡቕ ይረኽቦ ማለት እዩ። በርከ ዝተመሳሰለ ሽግር ስለ ዘለና፣ ንባዕልኹም ኣብ ካልእ ቻነል ማለት ከምዚ ንኣብነት ቻት ግሩፕ ፈጢርካ ድዩ ወይ ምሻለኩም፣ ወይ ነንሕድሕድካ ኣነ ክሕግዘካ ኢልካ ነንሕድሕድኩም ብውሽጢ ትዛረቡ፣ ኣብዚ ኮመንት ከዓ ብዘየሰክፍ እንድሕር ኮይኑ ክትነግሩ ትኽእሉ ኢኹም። ግን ብዝያዳ ተመክሮ ናትካ እንድሕር ኮይኑ እዩ። እስኻ ከምዚ ንግበር ከምዚ ኣይትፍጠር ዘይኮነ ትብል፣ እቲ ተመክሮይ ከምዚ እዩ ነይሩ እሞ ከምዚ ተዓዊተ እንድሕር ኢልካ ነንሕድሕድካ ስኒ ጽቡቕ ይብሎ ማለት እዩ። ኣብዚ ጥራይ ዘይኮነስ ኣብ ዝኾነ እቲ ቻሌንጅ ዘለና ወይ ኣብ ዝኾነ ኣርእስቲ ክትገብሮ ትኽእል ኢኻ ማለት እዩ። መድረኽ ፈጢርካ፣ ኣብ ግሩፕ ኮንካ ዲኻ ወይ ብሓንሳብ ትደዋወል፣ ከምኡ ጽቡቕ ይብሎ መስለኒ። እንድሕር ናትኩም ተመክሮ ክትለዋወጡ፣ ብርከ ቀሊል ሕግታት ኣይኮኑን ዘምጽዎ ዘለዉ። ሸለል ከኣ ኣይመስበልክዎን። ሓቂ ሓይሽ ብርከ ኣብዚ ኮመንት ረኺበ ነይረ። ክላእ ኩሉ ግዜ እዮም ከምኡ ዝብሉ፣ ካብ ቀደሞም እዮም ከምኡ ዝብሉ። ያስ፣ ካብ ቀደሞም እዮም ከምኡ ዝብሉ። ሓቂ ኩሉ ሓድሽ ክባን ክትብሎ ኣይትኽእልን ኢኻ፣ ግን ኣትሪርና ክንሕዞ ኢና እዮም ዝብሉ ዘሎ። ኣዋጭ ይገብሩ ኣለዉ ማለት እዩ። ናይ ብሓቂ ክፍጽምዎ ድዮም ክንሪኦ ኢና፣ ግን ደይ ኣይፍጽምዎም እዮም ኢልና ከዓ ሸለል ዘይምባል ይሕሸና። ከሎ ገና እንድሕር ፈሊጥና ከዓ ጽቡቕ እዩ። እምበሺ ከዓ ነቲኦም ረብሽዎም ዘሎ ዓዶም ክሳብ ክንዲ ዝምቕያራ፣ እሳቶም ንባዕሎም ክላእ እዚኦም ፖለቲካውያን ስኒ መፈራርሒ ጥራይ እዮም ዝብሉ ዘለዉ፣ ንዓና ከዓ ከቕስኑና ደልዮም እምበር ኣብ ውዕል ኣይውዕልዎን እዮም ኢሎም ከማን ይዛረቡ ኣለዉ። ግን ኣይመስለንን፣ ብርከ እቲ ቅያር ትሪኦ ኢኻ ብብዙሕ ነገር። ኣንኳይ ኣብ ወጻእተኛታስ ኣብ ደቂ ዓዲ ከማን ኣሎ ጉዳያት፣ ኣብ ካልእ ከማን ገሊጸዮ ነይረ። ቅድሚ ሕጂ ከምኡ ዘይነበረ ኣብ ተግባር ስኒ ብዝያዳ ዝገብርዎ ዘለዉ ኣሎ ሕግታት፣ ሞ ሽትሬንግ ኮይኖም ማለት ስኒ ከምዚ ሓይሊ ዝጥቀምሉ ኣለዉ ማለት እዩ። ሶ ሓምሸይቲ ከዓ ነጥቢ ከዓኒ እንድሕር እቲ ናትካ እዚኣ ኣገዳሲት ንኹላትና እያ። እዚኣ ሓምሸይቲ እዚኣ ከዓ እንታይ እያ? ዝኾነ ኣውፍንትሃልቲትል እቲ ናትካ ስታቱስ፣ ምሽ ኣለካ ን3 ዓመት ወይ ንዓመት ወይ ን5 ዓመት ኣለካ ወይ ንቐጻሊ 5 ዓመት እኳ የለን ኣብ ጀርመን ዓዲ ጥልያን እዩ። እዚ ንቐጻሊ ኡንብፍሪስተት እንድሕር ኮይኑ ኦኬ፣ ወላ ሓደ ዝቕየር የብልካን። ግን ዝኾነ ፓስፖርት ብጠቕላላ ከማን ይወድቕ እዩ ድሕሪ 10 ዓመት። ናይ ጀርመን ድሕሪ ሒዝካ ከማን ኣብ 10 ዓመት ክተሕድሶ ኣለካ ቀጻሊ። ሕጂ ኣብ ከምኡ ከዓኒ ዝኾነ እንድሕር ኣለካ ቆጸራታት ናይ ከምኦም ናይዚኦም መንግስቲ እዝን እዝን ስደደልና፣ እዝን እዝን ኣምጻልና እንድሕር ኢሎምኻ በቲኣ ናትካ ቆጸራ ክትብገስ ኣለካ። ቅድሚ ምውዳቑ ከዓ ኣጸቢቕካ ኣቐዲምካ ክተፍልጦም ኣለካ። ብርከ ቆጸራ ክትሕዝ ኣለካ። ቅድሚ ሕጂ ኣብ ከምኡ ከማን ደሓን እዮም ነይሮም፣ ሸለል ይብሉኻ እዮም። እንድሕር ያ ደንጒኻ ስኒ፣ ደንጒኻ ቆጸራ ወሲድካ ደሓን እዩ ነይሩ። ሕጂ ግን ብዘይ ምኽንያት ከምዚ ከቢድ ሕማም ድዩ ወይ ገለ እንድሕር ነይርካ፣ ያ ክትነግሮም ኣለካ ብቀዲምካ ሓሚም ኣለኹ እሞ ዕለት ክንድዚ ቆጸራ ደልየ። ኣብ ከምኡ ከዓ ኩሉ ግዜ ኣሕዋተይ ብቴሌፎን ጥራይ ትግበርዎ፣ ብኢሜይል ከማን ወድእዎ። ምስ ሓደ እንድሕር ተዛሪብካ ምናልባት ኣብቲ ናትካ ዶኩመንት ኣብቲ ናትካ ፋይል ኣይጽሕፎን ይኸውን። ሽዑ ከም ዘይደወልካ ኢኻ ትቁጽር። ከምኡ ከዓኒ ዝኾነ ወረቃቅቲ ክተብጽሕሎም ከለኹም እንታይ እንታይ ናበይ ከም ዝሰደድኩም ካልኣይ ኮፒ ሓዙ። ንኣብነት ካሪታስ ይፅሕፉልኩም ገለ ነገር ኣብ ዝኾነ ጉዳይ፣ እዚ ግን ኣብ ናይ ወረቐት ጥራይ ኣይኮነን። ሽዑ እስኻ እቲኣ ዝፀሓፋ፣ እቲኣ ዝሓገዙኻ ዝፀሓፉልካ ጥራይ ኣይኮንካን ትሰደሎም፣ ኮፒ ምሳኻ ክትሕዝ ኣለካ ማለት እዩ። ከምኡ ከዓኒ እንድሕር ሓንሳብ እቲ ሕጂ ሕጊ ዝብል ዘሎ እንታይ እዩ? እቲ ሓንሳብ እንድሕር እቲ ስታቱስ ናትካ ወዲቑ፣ ንኣብነት ክሳብ ዕለት 1 ወርሒ 11 ነይሩ፣ ክሳብ ሽዑ ቀደም ቆፀራ ክትወስድ ነይርካ ሓድሽ መታን ክትወሃብ። ሽዑ እንድሕር ወዲቑ ከም ዕቁባ ከም ዘይሓተትካ ኢኻ፣ ከም ኢሊጋል ኣብዛ ዓዲ ከም ዘለኻ ክቆፅሩኻ ይኽእሉ እዮም። እንድሕር ኣክቲቬት ክትገብሮ ደሊኻ ከዓ ኩሉ ካብ መጀመርያ ክትጅምሮ ኣለካ። እዚ ከዓ ሓደገኛ ይብሎ። እዚኣ ሕጊ በርከ ይፈልጥ እየ። ኣብ ገሊኡ ሰባት መሻለኩም ብዝኾነ ምክንያት ትርስዖ ወይ ቆፀራ ኣይትገብርን፣ እቲ ግዜ ክሓልፈካ ክእል እዩ። እዚኣ ግን ኣገዳሲት እያ። ኣቐዲምካ እቲ ጉዳይካ ክትሕዞ፣ ኩሉ ግዜ ከዓ እቲ ወረቃቕቲ ዝሓተቱኻ ጠርኒፍካ ብሓንሳብ ክተምፃሎም ኣለካ። ከምዚ በብቁሩብ ኣይትስደዶ። እንታይ ከም ዝሃብካዮም ከዓ ሊስታ ጌርካ ኮፒ ንዓኻ ከማን ሓዚኻ፣ እቲ ኦሪጂናል እንድሕር ሂብካዮም ከማን ኦሪጂናል ከም ዝሃብክኹም ኣብዚኣ ፈርሙለይ ትብሎም። ምሻለኩም ብርኪ ኣብ ከምኡ ከማን ዝጠፍአ ዶኩመንትታት ኣሎ፣ መንነት ድዩ ገለ፣ ኣብኡ ምጥንቃቕ የድልየና እዩ ማለት እዩ። ድሓር ክትረኽቦ ከቢድ እዩ እንድሕር እቲኣ ወረቐት ዘይብልካ። እንድሕር ሳላትካ ግን ኦሪጂናል ከም ዝሃብካዮም መረጋገፂ ኣለካ ማለት እዩ። ካልኣይ ግዜ ኦሪጂናል ክተምፃሎም ኣይትኽእልን ኢኻ። ሶ እዚአን ኣገደስቲ እየን። ፕሊዝ ናብ ኩሉ ክተብፅሑለይ ተስፋ ይገብር። ብሕልፊ እንድሕር ሓንሳብ ደንጒኻ ዕቑባ ከም ዘይሓተትካ ኢኻ ትቁፅር። እዚ ከዓ እቲ ሓደገኛ። ኩሉ እቲ ስታቱስ ናትካ የለን። ንኣብነት ናይ 3 ዓመት ዝነበረ በቃ ከም ኢሊጋል ኢኻ ትቁፅር። እዚኣ መሊሰ ክደግመልኩም። ሻድሸይቲ ከዓኒ እዚኣ ፋሚልየናክትሱግ፣ እዚ ንፋሚልየ ጥርናፈ ማለት እንድዩ። ሕጂ እዚኣ እንታያ እቲ ሓቲትካ ንበሎ ኣፕሌነን ገይሮምኻ። እንድሕር ኣፕሌነን ገይሮምኻ ከዓ ነቲ ናይ ፋሚልየናክትሱግ መኣስ እዮም ንሱ ከዓ ዝገብርዎ? እንድሕር ዝኾነ ነገር ዘይኣመንሉ ወይ እሳ ዝበለቶ ካልእ፣ እስኻ ዝበልካዮ ካልእ፣ ክልቴኹም ዝሃብኩሞ ኢንፎርሜሽን ነንበይኑ እንድሕር ኮይኑ፣ ሕጂ እቲ ሓደገኛ ኣብዚ ከዓ እንድሕር ከምኡ ረኺቦምልካ ንዓኻ ኸማን ኣንኳይ ንዓኣ ከምፁልካ ነቲኣ ሰበይትኻ እቲ ናትካ ስታቱስ ኣብዚ ዘሎ ኣውፍንትሃልትስታቱስ እሱ ኸማን ክፍትሽዎ ይፍቀደሎም እዩ መሊሶም። ኣብቲ ናይ መርዓ እንድሕር ምድንጋር ወይ ገለ ረኺቦምልካ ወይ ከምዚ ብቁዕ ዘይኮነ እንድሕር መሲልዎም እቲ ንዓኻ ኸማን ስኒ እቲ ናትካ ውሕስና ኣብዚ ዓዲ ክተርፍ ትኽእለሉ መገዲ ወይ ወረቐት ኣብ ጥርጣረ ክእትውዎ ይኽእሉ እዮም። ሶ ኣብ ከምኡ ከዓ ምጥንቃቕ የድልየና እዩ። ዝኾነ ተምፅሎም ልክዕ ክኸውን ኣለዎ። ቅድሚ ሕጂ ከመይ ነይሩ እንድሕር ኢልና፣ ቅድሚ ሕጂ እንድሕር ከምኡ ገይሮሞ ነቲ ሰብ ጥራዮም፣ ነቲ ፋሚልየናክትሱግ ጥራዮም ዝነፅግዎ እምበር ንዓኻ ኣይፍትሹኻን እዮም ነይሮም መሊሶም። ሕጂ ግን ከምኡ እዩ ኮይኑ ዘሎ። ወይ ድማኒ እንታይ ከዓ ይገብሩ ነይሮም? እንድሕር ነፂጎምኻ ከዓኒ በሉ መሊስና እግባይ ክንብል ኢና፣ መሊስኩም ፈትሽዎ፣ እሞ ወረቃቕቲ ካልእ ከዓ ክነምፃልኩም ኢና፣ ክነስተኻኽሎ ኢና ኢልካ ከዓ መሊስካ እቲ ፕሮሰስ ትጅምሮ ነርካ። ከምኡታት ኮለል ከዓ ኣይንደሊን ኢና እዮም ዝብሉ ዘለዉ። ሓንሳብ ፈትሾም ብዝኾነ ምኽንያት እንድሕር ፅቡቕ ነገር ወይ ዘደናግሮም ወይ ዘይኣምኑሉ ወይ ገለ እንድሕር ረኺቦምልካስ በቃ ነፂጎምኻ እዮም። መሊስካ ከምኡታት ስኒ ተኽእሎ ኣይህልውን እዩ ይብሉ ኣለዉ። ግን ከምኡ ድዩ ናይ ብሓቂ ክንሪኦ ኢና። ብርከ ኩሉ ግዜ ኣብ ከምዚ እቲ ሕጊ ሕጂ ክንገብሮ ኢና፣ ክንቅይሮ፣ ኣኽረርቲ ክንከውን ኢና ዝብልዎ ዘለዉ እንደ ዝነግረኩም ኣነ ከም ሓበሬታ ኢኹም ትወስድዎ እምበር ከምኡ ስለ ዝኾነስ ዋላ ሓደ ኣይፈትን ኢኻ ኣይትበሉ፣ ጠበቓ ሕተቱ እየ ክብለኩም ዝኽእል። ብርከ ክሳብ ክንደዮም ከ ኣብ ውዕል ዘውዕልዎ ድማ ሓደ ክንፈልጥ ዘለና ኩሉ ግዜ ብካልእ ኸማን ቪድዮ ኢለ ኣለኹ። ካብ ከባቢ ናብ ከባቢ ኸማን ብዙሕ ቅያር ኣሎ። ሓንሳ ሓንሳ ገሊኦም ከባቢ ያ ከምኡታት ኣይገብሩን እዮም። ምሻለኩም ከምዚ ዝያዳ ንዓኻ ፖዚቲቭ ዝኾነ የምፁልካ። ሕጂ ንኣብነት ኣብዚ ኸማን ኣብዚ ከባቢና ኣሎ ሓደ ርሑቕ ዘይኮነ ካብ 10 ኪሎ ሜትር ገለ ንኩላቶም ቀልጢፎም unbefristet ሂቦሞም፣ ንኩላቶም ኤርትራውያን ዳርጋ ብዘይ ብዙሕ ምሕታት። ነቲኦም ካልኦት ኣብ ከተማ ዝቕመጡ ግን በቃ እዚ ኣምፅእ፣ ከምዚ ኣምፅእ ካብ ኤምባሲ እንዳበሉ ከቢድ እዩ unbefristet ክትረክብ። ስለዚ ካብ ከባቢ ናብ ከባቢ ፍልልይ ኣሎ፣ ዓቢ ፍልልይ ከማን። ሓንሳብ ብሓንሳብ ከማን ካብ መን እዩ ዝቕበለካ ኣብኡ ከዓ፣ ኣብቲ ኦፊስ መን እዩ ዝቕበለካ ከማን ሳምታይምስ ፍልልይ ኣሎ። ሶ ሕጂ እቲ ከምኡ እንድሕር ኮይኑ፣ እቲ ኣገዳሲ ከዓ ኣብዚ እንታይ እዮም ዘይደልዩ፣ ከምዚ ሰበይተይ ኢልካ ዘይሰበይትኻ ክተምፅእ፣ ከምዚ ምሻለኩም፣ ንመርዓ ኢልካ መርዓ ናይ ብሓቂ ዘይኮነ፣ ከምኡ ኣይደልዩን እዮም። ከምኡ ከዓ እቲ ኣብዚ ምስ መፀት ከዓ ብሓንሳብ እንድሕር ዘይትነብሩ ኮይንኩም፣ እዚ ከማን ከም ምርዕዋት ኢኹም ዘይትቁፀሩ፣ ኣዞ ከም ሰብኣይን ሰበይትን ኣይትቁፀሩን ኢኹም፣ ብሓንሳብ እንድሕር በቲ ሕጋዊ መገዲ ማለት እዩ። ብሓንሳብ እንድሕር ዘይትነብሩ ኮይንኩም፣ ነንበይንና ገዛ ክንሕዝ ኢና ክትብል ኣይትኽእልን እያ። ናይ ብሓቂ ከዓኒ ክስታይ ምዃንኩም፣ ፍቑራት ምዃንኩም፣ ናይ ብሓቂ ሓዳር ክትምስርቱ ከም ትደልዩ፣ ያ፣ ክትእምንዎም ኣለኩም። I don't know፣ ኩላትኩም ርኢኹሞ ዲኹም? ሓደ መዓልቲ ኣነ ዝረኣኽዎ ካብ ከባቢ ዶርትሙንድ እዩ ነይሩ። ሓደ ዝሰደደለይ ብጣዕሚ ገሪሙኒ፣ እንታይ እንታይ ከም ትሕተት ኣብኡ። ያ፣ ብጣዕሚ ብዙሕ እዮም ዝሓቱኻ፣ እቲ ናይ ውሽጢ ውሽጥኻ ከማን። ሶ እዚ ከዓ ንምንታይ እዮም ዝገብርዎ? እዚ መታን ክኣምኑ ናይ ብሓቂ እቲ እስኻ ትብሎን እሳ ትብሎን ሓደ ምዃኑ፣ እቲ ብኡ ዝሓቱኻ ከማን ስኒ እንድዒ ገሊኡ የሰክፈካ እዩ፣ ሓቂ ሓይሽ ይገርመካ እዩ። ኣብ ናይ ካናዳ ከማን ቅድሚ ሕጂ ከምኡ ርእየ ኣለኹ። እዚ ከዓ ካብ ምንታይ እዩ መፅዩ እንድሕር ኢልኩም፣ ካብ ምትላል። ብዙሕ ሰብ ስለ ዘታልሎም ከመይ ገይሮም ደኣ ክፈልጡ ናይ ብሓቂ ድዩ ኣይ ናይ ብሓቅን ምሽ ኣለኩም? እቲ ምትላል ስለ ዝጸልእዎ እዮም። ከምኡ ምትላል ገይሩ ሰብ ከዓ ክመጽእ ስለ ዘይደለዩ። እቲ ሰብ ብሽግሩ እንዲ ከምኡ ዝገብር፣ እሳቶም ከዓኒ ያ ከምኡ ኣይደለዩን ማለት እዩ። ብሓጺሩ እሱኢታት ክቕንስዎ ስለ ዝደለዩ እምበር ፈቲ ኮነን ሰብ ከምኡ ዝገብር፣ እዚ ከማን ይፈልጦ እየ፣ ግን እቲ ሕጊ ዘሎ ጥራይ እየ ዝብለኩም ዘለኹ። ሶ እንዳን እቲ ዱልዱንግ ከዓኒ እንድሕር ኣለካ፣ እቲ ስታቱስ ናትካ ኩሉ ግዜ ክስታይ ክትገብሮ ኣለካ። ብሻለኩም እዚ ክተመሓይሾ ክትፍትን ኣለካ። ብዝኾነ መገዲ ኣሎ ካልእ ነጥብታት ዝበልኩ ክተመሓይሾ ኣለካ ማለት እዩ። ድማ ኩሉ ወረቃቅቲ ኣብ ከምዚ ከማን ቮልሽተንዲሽ ክኸውን ኣለዎ። ኩሉ ግዜ እቲ እዝን እዝን እዩ ዘድልየና እንድሕር ኢሎምኻ ልክዕ እሰን ክተምፅኣሎም ኣለካ። መታን እሳቶም ስርሖም ክፍጽሙ ዝኽእሉ ከም ቀደሞም ስኒ ቀደም ሕጂ ብዙሕ ዓቕሊ ነይርዎም። እዚኣ ጎዲላትካ፣ እዚኣ ኣባ፣ እዚኣ ኣባ ይብሉኻ። እንድሕር ፍርቁ ምጺኻ ኣለዎም መሊሶም ይጽሕፉልካ። ሕጂ ግን እሱ ይኮነን። እስኻ እቲ ሊስታ ዝሰዱልካ ኩለን ብሓንሳብ ክትሰደሎም እዮም ዝደልዩ። እዚ hin und her ሰሓቦ ጉተቶ ኣይደልዩን እዮም። ድሕሪ ሕጂ እቲ ስራሕ ከማን ንዕኦም በዚሕዎም ስለ ዘሎ፣ እቲ ብጠቕላላ ከዓኒ እቲ ብጌጋ ምጥቃሙ፣ ኣዚ ማለት ስኒ እቲ ምትላል ብሓጺሩ ኣብ ኩሉ ክቕንስዎ እዮም ዝደልዩ። ሶ ብኸምኡ ከዓ ኩሉ ግዜ ኣገዳሲኡ ንኣብነት ዱልዱንግ እንድሕር ኣለና፣ ኣገዳሲኡ እንታይ እንተገበርና ሓየሽ፣ ትምህርቲ ዶ ክንመሃር፣ ስራሕ ዶ ክንጅምር፣ ስቕ ኢልና ሸለል ኣይንበሎ። እቲ ስታቱስ ናትና ቀልጢፍና ክንቅይሮ ክንፍትና ኣለና። ኣብ ካልእ ቪድዮታት ኢለዮ ኣለኹ። እሳ እቲ ኣብ ፕሌይሊስት ሓድሽ ሕጊ ጥራይ እንዴለያ ኣብኡ ዝተፈላለየ ኣለኩም። እሱ ፈትሽዎ። ሕጂ ብዚ ክደግሞ ይደልን እየ። እንዳን ኣብ ዱልዱንግ ከማን ኣገዳሲኡ ብእዋኑ እቲ ወረቃቅትኻ ክወድቕ ከሎ ኣቐዲምካ ቆጸራ ክትወስድ ኣብኡ ከማን ኩሉ ግዜ ኣብ ዝኾነ ስታቱስ ዘለካ ኣገዳሲኡ። እንዳን ሕጂ እቲ እንታይ ኣስተብሂልኩም እንድሕር ኢልኩም ኣብዚ ሕጂ እቲ መን እዩ ክኣቱ ዝፍቀደሉ ጥራይ ኣይኮነን ዝሓቱ ዘለዉ፣ መን እዩ ክተርፍ ዝፍቀደሉ ብዛ ዓዲ ዓይነት እዩ እቲ ፖለቲካ ዝኸይድ ዘሎ። እዚ ከዓ እንታይ እዩ? ብጠቕላላ እቲ ሰብ ስነ ስርዓት ድዩ ወይ ዕግርግር ዝገብር ወይ ስነ ስርዓት ዘይብሉ፣ ምስቲ ናቶም ሕጊ ዘይመሳሰል፣ ነቲ ሕብረተሰብ ዘይመስል ክስታይ ክገብርዎ ይደልዩ፣ ክቕንስዎ ይደልዩ። እሱ እዩ እቲ ቀንዲ ምኽንያት። እቲ ህዝቢ ከዓኒ ጸጸኒሑ ስለ ናቶም ፖለቲካ ዝቃወሞ ዘለዉ ዳርጋ ተገዲዶም እዮም። ምስኡ ከዓ እቲ ኢኮኖሚ ጽቡቕ ስለ ዘየለ፣ እቲ ገንዘብ ከም ቀደሞም ስለ ዘይብሎም፣ ናቶም ኢኮኖሚ ከዓ እንዳደኸመ ስለ ዝመጽእ ዘሎ፣ እቲ ቁጠባ፣ ናይ ቁጠባ ከዓ ኦፍ ኮርስ ክገብሩ ደልዮም ኣለዉ ማለት እዩ። እቲ ሰብ ዘሸግሮም ኣብዚ መሊሶም ነዊሕ ዓመታት ክቕልብዎ ይደልዩን እዮም፣ ከም ቀደም ወይ ሸለል ክብልዎ ይደልዩን እዮም ማለት እዩ። ጸቕጢ ከዓ ብኩሉ በዚሕዎም። በቲ ናይ ቁጠባ ጉዳይ ኣሎ፣ በቲ ከዓ እቲ ህዝቢ ኣሎ ዝቃወሞ፣ ያ፣ ስኢታት ማለት እዩ ኩሉ ሙሉ። ዳን ሰላም ከዓ ኣብቲ ሃገር ሰላም ክረክብ ማለት እዩ። ኩሉ ግዜ ዳርጋ መዓልታዊ ኢኻ ገለ ክፉእ ትሰምዕ ዝተፈጸመ ስኢታት ከዓ፣ ቀሊል ኣይኮነን። ንሓደ ሕብረተሰብ፣ ክስታይ ኣብ ሰላም ዝነብር ዝነበረ፣ ከምኡ ጸጸኒሑ ክፍጸም፣ ኩሉ ግዜ ኣነ ከምዚ ወይ ስኢታት ክንሰምዕ ከለና፣ ንዕኦም ኣይኮና ንፈርዶም። ንሕና ኸ እንታይ ምስ በልና ኣብ ዓድና ኢልና ክንሓትት ኣለና። እሱ ከዓ እዩ ፌያ። ንሕና ኸ ደስ ዶ ምስ በለና ነይሩ ኣብ ዓድና ከምዚ እንተዝኸውን፣ እቲ ወጻእተኛ ዝመጸ ኣብዚ ከምዚኢታት ክፍጽም ኢልና ንነብስና ንሕተታ። እቲ ናይ ብሓቂ፣ ኣየናይ ቁኑዕ መታን ክርድኣና፣ ድማ፣ ደይ ኩሉ ግዜኦም ከምኡ ዝብል ከዓ፣ ዝብሉ ከዓኒ ከምዚ ኮመንት ዝረኣኽዎ ሓቂ ሓይሽ፣ ኩሉ ግዜኦም ከምኡ ዝብሉ ኢልካ ኸማን ሸለል ክትብል የብልካን። ብርኪ ኣብ ተግባር እንድሕር ኣውዒሎሞ ኸ እንታይ ኢኻ ክትብል? ከሎ ግና በቲ ናቶም ዝብልዎ ዘለዉ ሕጊ እንተኸይድና ይሓይሽ መስለኒ። ንስኻትኩም እንታይ ትሓስቡ ንገሩኒ ብታሕቲ። ግን ብዝያዳ ገለ ከዓ ክንፈርሕ የብልናን። እሳቶም ጥራይ ዝደልዩ ዘለዉ በቲ ሕጎም ዝኸይድ ሰብ፣ ስነ ስርዓት ዘለዎ ሰብ፣ በቃ ምሻ ንዕኦም መሲሉ ዝጓዓዝ ሰብ እዮም ዝደልዩ ዘለዉ። እቲአን ዝተረፈ ከዓ ኣብ ካልእ ቪድዮ ክነግረኩም እየ። እዚኣ ቪድዮ ከይትነውሐት ኮላ ናብ ኩሉ ኣብጽሕዎ። ብሕልፊ ቆጸራኹም ኣኽብሩ፣ እቲ ዝበልኩኹም ማለት እዩ። እቲ ናትኩም ስታቱስ ከይወደቐ ከሎ፣ እንዳን ዝኾነ ተመክሮ ዝገበርኩም ከምዚኢታት ከዓ ኣብ ታሕቲ እንተትጽሕፉልና መሃሪ ምስ ኮነ ነቲ ህዝቢ፣ ብርከ፣ ኣብ ክንዲ ደንጊና ንሰምዖ ወይ ኣብ ክሳብ ኣባና ዝፍጸም ንሰምዖ፣ ኣብ እንድሕር ድሮ ተፈጺሙ ተስፋ ይገብር ከምኡ ዘይምህላው፣ እንተነጊርኩምና ግን ጽቡቅ እዩ። ብርከ ሽዑ ነቲ ህዝቢ ኸማን ዝያዳ ክጥንቀቕ ማለት እዩ። እቲኦም ናይ ጀርመን ትገብሩ ከዓ ቀልጢፍኩም ግበሩ ክብለኩም ይደሊ። ኣብ ክንደይ ቪድዮ ከምኡ ኢለ እየ። ከምዚ ኮይኑ እሞ ዓዲ እንግሊዝ ከዓ ክንከይድ ኢና ከዓ ከይትብሉ በጃኹም። ዓዲ እንግሊዝ ጭራሽ ኣይጠዓሞን ኣሎ ንባዕሉ። ኣሜሪካ ዞቪዞ ትርእይዎ ኣለኹም። ናይ ኣሜሪካ ከዓ ዝገደደ ቅድሚ 3 ዓመት ኦልሬዲ ኢለ ነይረ። ከምኡ ይትግበሩ፣ ናብ ዓዲ እንግሊዝ ዶ ወይ ኣሜሪካ ይትኺዱ ይብል ነይረ። ሕጂ ከዓ ንሪኦ ኣለና ማለት እዩ ብሓፂሩ። ትከታተልዎ ዲኹም ኣይትከታተልዎን ክፈልጥ ኣይክእልን እየ፣ ግን መፍትሒ ኣይኮነን ጥራይ ክብል ዝኽእል። ኣብዚ እቲ ናትኩም ስታቱስ ብዝተፈላለየ መገዲ እንተቀይርኩሞ ይሓይሽ። እቲ ካልእ ዝያዳ ክሳራ እዩ፣ ከማን ሓደጋ ከምጻልካ ዝኽእል እዩ። ብሕልፊ ኣሜሪካ፣ I don't know፣ ኣብኡ ዝካየድ ዘሎ፣ ኣንጻር ወጻእተኛታት፣ ካብ ኣሜሪካ እንድሕር ትሰምዑኒ ኣለኹም ንገሩና ኢኹም። ምናልባት ንበይና ቪድዮ ክሰርሓልኩም እየ፣ ክትኣምኖ ከማን ከቢድ እዩ። ስለዚ እቲኦም ዝኸዱ ከዓ ድሮ ኣጣዒስዎም ኣሎ። ካናዳ ትርእይዎ ኣለኹም። ስለዚ ብዝከኣል መጠን ኣብ ዘዘለናዮ እቲ ዝበለጸ ጉዳይ እንተንገብር ይሓይሽ። ናይ ዓዲ ዝቐየርናዮ ከዓ ኣይኮነን። ብሕልፊ ኣብዚ እዋን እዚ እቲ ዓድታት፣ እቲ ሕግታት ኩሉ ይቀያየር ኣሎ ክብለኩም ይደሊ። ከምኡ ኸማን ነዚኦም ኣብ ኣፍሪቃ ዘለኹም ብዙሕ ኣይዕድምን እዩ። ብዝኾነ ጸሊም መገዲ ምምጻእ ዳርጋ ናብ ዜሮ እዮም ክቆጽርዎ ዝደልዩ። እቲ ዕድልካ ወረቐት ክትረክብ ኣብዚ ዓዲ ብኸምኡ እንድሕር መጺኻ ዝበለጸ ብኻልእ ቪዛ፣ ናይ ቪዛ ክንደይ ቪድዮ ሰሪሐ ኣለኹ። እንተ ክትመጹ ደሊኹም ከማን ሓቂ ሓይሽ እቲ ከም ቀደሙ የለን፣ ኣይትምነየሉን ኢኻ ንሰብ እዚ ዓዲ ኩሉ ኣውሮጳ። ግን እንተ መጺኹም ከማን ብትምህርቲ ድዩ ብስራሕ ድዩ ዝተፈላለየ መገዲ ኣሎ። እዚ ከዓ ክፈትንዎ ኢኹም ክብለኩም ይደሊ። ኣብኡ ክንደይ ሊንክ ሓዲገልኩም ኣለኹ ኣብ ቴሌግራም። እዚኣ ባሕሪ ግን ሕደግዋ። ናይ ባሕሪ ኸማን እንታይ ከም ዝፍጸም ዘሎ ኣብ ካልእ ቪድዮ ገሊጸልኩም ኣሎ። ብጣዕሚ ዘሰንብድ እዩ። ኣብ በዓል ቱኒስያ ብጣዕሚ ክትኣምኖ ከቢድ እዩ። ኣብ ኤል ጃሲራ ኸማን መጺኡ ነይሩ። ሶ፣ ስለዚ፣ ክጠቕመኩም ተስፋ ይገብር። ኩሉ ፈትሽዎ ኢኹም። ኣብ ኒውስ ትብል ፕሌይሊስት ትረኽቦ። እዚ ናይ ኤልጃሲራ ዝበልኩኹም፣ ናይ ቱኔስያ ናይ ቪዛ ከዓ ኣብዚ ሓድሽ ሕጊ እየ ገይረዮ፣ ኣብ ሓድሽ ሕጊ እየ ገይረዮ ዘለኹ። ግን ፈትሽዎ በቃ በቲ ኣርእስቲ ኺዱ፣ ኣርእስትታት ትርእይዎ ኢኹም። እንድሕር ኣርእስቲ ጌጋ ረኺብኩምለይ ከዓ ኣርምዎ ክብለኩም ይደሊ። ከምኡ ጌርና ተሓጋጊዝና ክንዓቢ ንኽእል። ሰሰናያ ትምለልኩም። ኣነ ግን በብሓደ እዚ ግበሩ እዚ ፈጽሙ ክብለኩም ኣይክእልን እየ። ከምኡ ዝሓተትኩም ኣብ ኮመንት ከዓ ኣይዓቕመይን እዩ፣ ኣይትምህርተይን እዩ፣ ኣይፍቀደለይን እዩ ከዓ። Thank you። ሰሰናዩ ትምለልኩም። ባይ።